ናይ ሎሚ ሰንበት ምሸት ዜና ውሽጥን ወጻእን ሒዝና ቀሪብና ኣለና። ዝኸበርኩም ተዓዘብትና ከመይ ተምስዩ? እዚ ኣገልግሎት ቴሌቪዥን ኤርትራ እዩ። ምክትታልኩም ዝዕድም ኣቕራቢ ዜና ሳምሶን ሃይለ። ኣርእስተ ዜና። ኣብ ምብዛሕ ምሩጽ ዘርኢ ድንሽ ዝተዋፈሩ ሓረስቶት ንኡስ ዞባ መንደፈራ ብርኩት ምህርቲ ከም ዝሓፈሱ ተገሊጹ። ኣብ ንኡስ ዞባ ማይ ዓይኒ ብኣስታት 2.8 ሚልዮን ናቕፋ ጽጉማት ወገናት ተጣይሶም። ኣብ ሓጋዝ ብርሰት ኣግራብ ንምግታእ ውጽኢታዊ ስራሕ ይሰላሰል ኣሎ። ኣብ ናይጄርያ ኣስታት 400 ተምሃሮ መንነቶም ብዘይተፈልጡ ዕጡቓት ከም እተጨውዩ ተገሊጹ። ኣብ መንጎ ሰራዊት ኣርሜንያን ኣዘርባይጃንን ዝተበጽሐ ስምምዕ ምቁራጽ ተኹሲ ተጣሒሱ። ሰራዊት ኣፍጋኒስታን ብዘካየደ ስርሒት ልዕሊ 50 ሽበራውያን ዕጡቓት ከም ዝቐተለ ኣፍሊጡ። ሓበሬታ ካብ ሚኒስትሪ ጥዕና። ኣብ ዞባታት ደቡብ፣ ሰሜናዊ ቀይሕ ባሕርን ማእከልን ኣብ ዝርከብ መወሸቢ ማእከላት ትማሊ 12 ታሕሳስ ብዝተገብረ ናይ ላቦራቶሪ መርመራታት 55 ዜጋታት ብኮሮና ቫይረስ ምልካፎም ተረጋጊጹ። ንሳቶም ድማ እቶም ናይ ዞባ ደቡብ 13 ኣብ መወሸቢ ማእከል ሰንዓፈ፣ ሸውዓተ ኣብ መወሸቢ ማእከል እንዳገርግስ፣ ሓደ ድማ ኣብ መወሸቢ ማእከል ማይ ድማ ተዓቒቦም ዝጸንሑ ኮይኖም፣ ብምሉኦም ኣብ ዝሓለፈ ቀረባ ሳምንቲ ብፍኑው ካብ ኢትዮጵያ ዝተመልሱ፣ ሓንቲ ካብ ሱዳን ተመሊሳ ኣብ መወሸቢ ማእከል እማሃሚመ ዞባ ሰሜናዊ ቀይሕ ባሕሪ ተዓቒባ ዝጸንሐት፣ 33 ድማ ካብ ኡጋንዳ ብቻርተር ነፋሪት ተመሊሶም ኣብ መወሸቢ ማእከል ኣስመራ ተዓቒቦም ዝጸንሑ እዮም። ብዘይካቶም በብእዋኑ ብቻርተር ነፈርቲ ካብ ዝተፈላለያ ሃገራት ዝምለሱ ዘለዉ ዜጋታት፣ ዋሕዚ ካብ ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ብፍኑው ዝምለሱ ዜጋታት ስለ ዘየቋረጸ፣ ዛጊት ናብ ኤርትራ ናይ ዝተመልሱ ዜጋታት ድምር ቁጽሪ 23,693 በጺሑ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ደቡብ ተዓቒቦም ሕክምናዊ ክንክን ክግበረሎም ዝጸንሑ 39 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 711 በጺሑ ኣሎ። 564 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ዝተፋነዉ ክኾኑ እንከለዉ፣ 147 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 12 ታሕሳስ 2020። ሚኒስትሪ ሕርሻ ብመንገዲ ኣብነታውያን ሓረስቶት ምሩጽ ዘርኢ ድንሽ ከባዝሕ ምጽንሑ ዝፍለጥ እዩ። ተጠቀምቲ ዝኾኑ ሓረስቶት ንኡስ ዞባ መንደፈራ ብዝገበሩሉ ክንክን ምክትታልን ልዑል ምህርቲ ከም ዝረኸቡሉ እዮም ዝገልጹ ዘለዉ። ወኪል ኤሪና ፊልሞን ትካቦ ብመልክዕ ጸብጻብ ንዘዳለዎ ትሕዝቶ ሊድያ ተኽለማርያም ከተቕርቦ እያ። ኣብ ምብዛሕ ምሩጽ ዘርኢ ድንሽ ዝተዋፈሩ ሓረስቶት ንኡስ ዞባ መንደፈራ ብስነ ፍልጠታዊ ምኽሪ ሞያውያን ተደጊፎም ካብ ዝዘርእዎ ድንሽ ብርኩት ምህርቲ ከም ዝሓፈሱ ተገሊጹ። ክኢላ ልምዓት ኣሕምልትን ፍረታትን ኣብቲ ንኡስ ዞባ መንእሰይ ሰናይት ኣበዶም ኣብ ዝሃበቶ ሓበሬታ፣ ኣብ ዝሓለፈ ክራማት ንኣብነታውያን ሓረስቶት ዝተዓደለ ኤሌክትራን ባረን ዝተባህለ ክልተ ዓይነታት ምሩጽ ዘርኢ ድንሽ ካብ ወቕቲ ዘርኢ ክሳብ ፍረ ዝበጽሕ ጽቡቕ ክንክንን ምክትታልን ስለ ዝተገብረሉ፣ ካብ ሄክታር ካብ 200 ክሳብ 300 ኩንታል ከም እተሓፍሶ ኣብሪሃ። እቲ ምሩጽ ዓይነታት ዘርኢ ተጻዋርነት ሕማማትን ባልዓትን ኣብ ርእሲ ምህላዉ፣ ልዑል ምህርቲ ከም ዝርከቦ ዝጠቐሰት መንእሰይ ሰናይት፣ በብዓመቱ ናብ ሓረስቶት ተዘርጊሑ ዝባዛሕ ዘሎ ዘርኢ ድንሽ እቶታውነታ ብምድንፋዕ ዝምስገን ኣስተዋጽኦ ይገብር ከም ዘሎ ሓቢራ። ንምብዛሕ ኢሉ ዝዕደል ዘርኢ መሬቶም ርኢኻ፣ ብቕዓት ሓረስታይ ርኢኻ፣ ተመክሮ ኣብ ምፍራይ ድንሽ ክንደይ ዓመት ኣለዎም ርኢና ኢና ንዕድል። እቶም ሓረስቶት ከኣ ጽቡቕ ነቲ ክኢላታት ዝበልዎ ብኡ ተመሪሖም እዮም ዝኸዱ። ካብ ምዝራእ ክሳብ ናብ መኽዘን ዝኣቱ ልክዕ በቲ ክኢላታት ዝብልዎም ተመሪሖም ይኸዱ። ውጽኢቱ እውን ጽቡቕን ዘተባብዕን እዩ። ተጠቀምቲ ሓረስቶት ብግዲኦም፣ እቲ ምሩጽ ዘርኢ ካብ ሕማማት ነጻ ስለ ዝኾነ ዝተዓጻጸፈ ምህርቲ ከም ዝርከቦ ብግብሪ ከም ዘረጋገጹ ብምግላጽ፣ ቤት ጽሕፈት ሕርሻ ኣብ ንኡስ ዞባ መንደፈራ ንዝገበረሎም ናይ ድኹዕን ጸረ ባልዕ መድሃኒትን ቀረብ ሞጊሶም። ቫይረስን እቲ ካልእ ሕማማትን ስለ ዘይብሉ፣ ኣብቲ ዝዝረኣሉ እዋን ብተዓጻጻፊ ዝያዳ ፍርያት ከም ዝህብ የረድኣካ። ኣብዚ ሕጂ ክትሪኦ ከለኻ። ብዝያዳ ኣብ መድሃኒቱን ኣብ መዳበሪኡን እኹል ዝኸውን እዮም ዓዲሎምና። ዋላ ከይውሕደኩም እውን ተኸታቲሎምና። እንዳመጹ እውን ተኸታቲሎም። ሕጂ ጽቡቕ ንኹላትናስ ዝሓሸ እዩ ነይሩ። እቲ ንኡስ ዞባ ዝውንኖ ፍርያም መሬትን ጸጋታት ማይን ምስቲ ቀረብ ምሩጽ ዘርኢ ተደሚሩ ምህርቲ ሓረስቶት ክብ እናበለ ምምጽኡ ዝሓበረ ሓላፊ እቲ ቤት ጽሕፈት ኣቶ በረኸት ተኽለስላሴ፣ ሓሓሊፉ ዝረአ ምጥቃም ብቕዓቱ ዘይተረጋገጸ ዘርእን መድሃኒትን ንብከላን ሕማማት ዘራእትን ስለ ዘቃልዕ ሓረስቶት ክቑጠቡ ኣተሓሳሲቡ። መድሃኒት ሕማም ምስ ተረኣየ ኣይኮንካን ክትነጽገሉ ዘለካ፣ ገና እቲ ሕማም ከይተረኣየ ከሎ እዩ ክጅመር ዘለዎ። እዚ ኸኣ እንታይ ዓይነት መድሃኒት እዩ? ካበይ ኢኻ ክትገዝኦ ዘለካ? ስለዚ ሓረስቶትና ናይ ብሓቂ እቲ ብሚኒስትሪ ሕርሻ ዝወሃብ ምኽሪ ማዕዳ ኣብ ግብሪ ከውዕልዎ ኣለዎም። ነዚ እንተውዒሎም ከኣ ዕዉታት ኮይኖም ክወጹ ምዃኖም ዘጠራጥር ኣይኮነን። ኣብ ንኡስ ዞባ መንደፈራ ኣብ ልምዓት ኣሕምልትን ፍረታትን ዝተዋፈሩ ኣስታት 900 ሓረስቶት ከም ዘለዉ ሰነዳት ቤት ጽሕፈት ሕርሻ እቲ ንኡስ ዞባ የነጽር። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ማይ ዓይኒ ማሕበረ ቁጠባዊ ጸገማት ዜጋታት ንምምሕያሽ ኣብ ዝሓለፈ 10 ዓመታት ኣስታት 2.8 ሚልዮን ናቕፋ ወጻኢ ከም ዝገበረ ሓቢሮም። ሓላፊ እቲ ቤት ጽሕፈት ኣቶ ተኽለ ዛይድ ንኤሪና ኣብ ዝሃቦ ሓበሬታ፣ መነባብሮ ዜጋታት ኣብ ምምሕያሽ ዘተኮረ ብገንዘብን ዓይነትን ዝካየድ ንጥፈታት ምጥዋር ጽጉማት፣ ምጥያስ ኣለይቲ ዘኽታማትን ስንኩላንን፣ ምድጋፍ ብናውቲ ትምህርቲ፣ ከምኡውን ምዕዳል መጽዓኛ ንስንኩላን ከም ዘጠቓልል ገሊጹ። ዝዓበየ ክፋል ናይቲ ዝተገብረ ደገፍ ኣብ ምጥያስ ብጥሪት ከም ዝወዓለ ብምሕባር ድማ፣ እቲ ንኡስ ዞባ ንምርባሕ ጥሪት ምቹእ ምዃኑ ተገምጊሙ ዝተወስደ ስጉምቲ ከም ዝኾነ ብምጥቃስ፣ ውጽኢታዊ ምንባሩ ኣረዲኡ። እዚ ከምዚ ኢሉ እንከሎ፣ ኣብ ዝሓለፈ ሰሙን ኣብቲ ንኡስ ዞባ 20 ጽጉማት ስድራ ቤታት ዘኽታማትን ጠዋሪ ዘይብሎም ኣረጋውያንን ነፍሲ ወከፎም ብ10,000 ናቕፋ ብጥሪት ከም ዘጣየሰ ጸብጻባት ቤት ጽሕፈት የነጽር። ደገፍ ዝተገብረለን ስድራ ቤታት ኣብ ዝሃብኦ ርእይቶ፣ እቲ ብመንግስቲ ዝግበረሎም ዘሎ ደገፍ ጸገማቶም ኣብ ምቅላል ልዑል ተራ ከም ዘለዎ ብምሕባር፣ ዝከኣሎም ጻዕሪ ብምግባር መነባብሮኦም ንምምሕያሽ ከም ዝነጥፉ ኣረጋጊጾም። ኣባላት በዓል ስልጣን ምቁጽጻር ሃብቲ ገረብን እንስሳ ዘገዳምን ኣብ ንኡስ ዞባ ሓጋዝ ምስ ህዝቢ ተሓባቢሮም ብርሰት ኣግራብ ንምግታእ ውጽኢታዊ ስራሕ የሰላስሉ ከም ዘለዉ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ጎኒ ጎኒ እቲ ንቕሓት ሕብረተሰብ ብምብራኽ ተሳትፎኡ ንምዕዛዝ ዘካይድዎ ጻዕሪ፣ ሃብቲ ገረብ ብሓፈሻ፣ ጥንታውን ታሪኻውን ኣግራብ ድማ ብፍላይ ንምዕቃብ ጽዑቕ ሓለዋን ኮለላታትን ብምክያድ ንዘብርሱ ኣብ ሕጊ የቕርቡ ምህላዎም ሓቢሮም። ሓላፊ በዓል ስልጣን ምቁጽጻር ሃብቲ ገረብን እንስሳ ዘገዳምን ኣብቲ ንኡስ ዞባ ኣቶ ተኽላይ ፍስሃየ፣ ኣብዚ ዓመት እዚ ነፍሲ ወከፍ ምምሕዳር ከባቢ ናይ ገዛእ ርእሳ ሓለዋ ኣግራብ ብምምዳብ ኣድማዒ ስራሕ ትዓምም ከም ዘላ፣ ንዝያዳ ውጽኢት ድማ ምስ ነበርትን ኣባላት ህዝባዊ ሰራዊትን ተወሃሂድካ ምስራሕ ከም ዘድሊ ኣዘኻኺሮም። ኣቶ ተኽላይ ኣብ መወዳእታ ብዝካየድ ጽዑቕ ጎስጓሳትን ክትትልን ኣብ ከባቢታት እግሪ ገዳም፣ ጻዕዳ እምባ፣ ሽተል፣ ኣሸራ፣ በጉ፣ ግላስ፣ እንጭናዕን ኢዳምርን ሃብቲ ገረብ ሳላ ዝግበረሉ ዘሎ ሓለዋ ኣብ ጽቡቕ ደረጃ ከም ዝርከብ፣ ኣብ ምምሕዳር ከባቢ ኣወንጀሊ፣ ዓድፋካይ፣ ባዶብን ከባቢታት ዓዲ ንስሩን ግን ሓሓሊፉ ዝረአ ብርሰት መግትኢ ንኽግበረሉ ኩሎም ወገናት በብሸነኾም ጊደኦም ክገብሩ ጸዊዑ። ዲጋ ምስላም ልምዓት ጀራዲን ንምድንፋዕ ዓቢ ዕድል ከም ዝፈጠረትሎም ኤሪና ዝተወከሰቶም ሓረስቶት ንኡስ ዞባ ድባርዋ ገሊጾም። ሕጂ እውን ወኪል ኤሪና ፊልሞን ትካቦ ዘዳለዎ ጸብጻብ ኣሎ፣ ዮናስ ኣብርሃም ከቕርቦ እዩ። ኣብ ገማግም ዲጋ ምስላም ገርገራ ጀራዲን ዘልምዑ ዘለዉ ሓረስቶት ንኡስ ዞባ ድባርዋ ብዝረኽብዎ ጸጋታት ማይ ንጥፈታቶም ብምስፋሕ ምህርቶም ንምዕባይ ይሰርሑ ከም ዘለዉ ገሊጾም። ተቐማጢ ዓዲ ራእሲ ሓረስታይ መሓሪ ወልደኣብ ኣብ ዝሃቦ ሓበሬታ፣ ዲጋ ምስላም ምስ ተሃንጸት ትሕዝቶ ትሕተ ባይታዊ ማይ ብምህብታሙ መሬቶም ብግቡእ ከልምዕዎ ከም እተተባብዑ ኣብሪሁ። ኣብ ከባቢና ዓቢ ዲጋ ምህናጹ ነዚ ከባቢ ዓቢ ረብሓ እዩ ዝበለ ሓረስታይ መሓሪ፣ ውሕስነት ማይ ብምርግጋጹ ብዙሓት ሓረስቶት ጀራዲን ናይ ምልማዕ ተበግሶታት ወሲዶም ክነጥፉ ከም ዝጀመሩ፣ ብኡ መጠን ከኣ ናይ ስራሕ ዕድላት ተፈጢሩ ከም ዘሎ ሓቢሩ። ብውልቁ ኣብ ዓመት ካብ ክልተ ክሳብ ሰለስተ ግዜ ምህርቲ ክሓፍስ ጀሚሩ ከም ዘሎ ጠቒሱ ድማ፣ ፍርያቱ ካብ ዕዳጋ ከተማ ድባርዋ ሓሊፉ ክሳብ ዕዳጋታት ኣስመራ ብምልኣኽ ዝያዳ ተረባሒ ክኸውን ይጽዕር ከም ዘሎ ገሊጹ። ሓረስታይ መሓሪ ብዘይካዚ ጎኒ ጎኒ ልምዓት ጀራዲን ኣብ ምርባሕ ከብትን ደርሁን ዝገብሮ ዘሎ ንጥፈታት እውን ጽቡቕ ውጽኢት ይረኽበሉ ከም ዘሎ ብምግላጽ፣ ብተረፍ ምህርቲ ድማ ቀለብ ጥሪቱ የውሕስ ከም ዘሎ ኣፍሊጡ። ሕጽረት ምሩጽ ኣዝርእትን ጸረ ባልዕ መድሃኒትን ካብቶም ቀንዲ ብድሆታቶም ምዃኖም ብምሕባር፣ ሚኒስትሪ ሕርሻ ጸገማቶም ኣለልዩ ፍታሕ ክገብረሎም ተማሕጺኑ። ዝኸበርኩም ተዓዘብትና፣ ዜና ውሽጢ ሃገር ዛዚምና ኣለና። ዝቕጽል ኣህጉራዊ ዜና እዩ። ምሳና ጽንሑ። ኣብ ናይጄርያ ኣስታት 400 ተምሃሮ መንነቶም ብዘይተፈልጠ ዕጡቓት ከም እተጨውዩ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። እቶም ዕጡቓት ትማሊ 12 ታሕሳስ ኣብ ክፍለ ሃገር ካትሲና ንዝርከብ ልዕሊ 800 ተምሃሮ ዝነበርዎ ቤት ትምህርቲ ብምውራር እዮም ነቶም ተምሃሮ ከም ጨወይዎም ዝግለጽ ዘሎ። ሓይልታት ጸጥታ ናይጄርያ ምስቶም ዕጡቓት ብዘካየድዎ ምልውዋጥ ተኹሲ ብርክት ዝበሉ ተምሃሮ ናጻ ከም ዝወጹ ዝጠቐሱ ጸብጻባት፣ ዝተረፉ ናጻ ንምውጻእ ሰፊሕ ስርሒት ይካየድ ከም ዘሎ ኣረዲኦም። ነቲ ስጉምቲ ዝኾነነ ፕረዚደንት ናይጄርያ መሓማዱ ቡሃሪ፣ ጅሆታት ናጻ ንምውጻእ ዝካየድ ጻዕሪ ክሕይል ኣዚዙ ኣሎ። እቲ ፍጻመ ኣብ ናይጄርያ ብሓፈሻ፣ ኣብ ክፍለ ሃገር ካትሲና ድማ ብፍላይ ንዝጸንሐ ጸጥታዊ ወጥሪ መሊሱ ኣኽሪርዎ ኣሎ። ዕጡቕ ሓይሊ ቦኮ ሓራም ኣብ 2014 ልዕሊ 200 ደቂ ኣንስትዮ ተምሃሮ ናይጄርያ ከም ዝጨወየ ኣይርሳዕን። ኣብ ዝሓለፈ ወርሒ ሕዳር ኣብ መንጎ ሰራዊት ኣርሜንያን ኣዘርባይጃንን ዝተበጽሐ ስምምዕ ምቁራጽ ተኹሲ ትማሊ 12 ታሕሳስ ከም እተጣሕሰ ማዕከናት ዜና ሓቢረን። ኣርሜንያ ሰራዊት ኣዘርባይጃን ብዘካየዶ ደብዳብ ከቢድ ብረት ሽዱሽተ ኣባላት ሰራዊታ ከም ዝቖሰሉ ክትሕብር እንከላ፣ ክልቲኤን ሃገራት ብምጥሓስ ስምምዕ ይወቓቐሳ ምህላወን ተገሊጹ። እቲ ወተሃደራዊ ወጥሪ ብ10 ሕዳር ብመንጎኝነት ሩስያ ብዝተበጽሐ ስምምዕ ሃዲኡ ድሕሪ ምጽናሕ እዩ ንፈለማ ግዜ ከም እተጣሕሰ ዝቃላሕ ዘሎ። እዚ ሓድሽ ምዕባለታት ብፍላይ ነታ ኣስታት 2000 ወተሃደራት ኣብቲ ከባቢ ኣዋፊራ ዘላ ሩስያ ፈተና ክኾና ከም ዝኽእል ወተሃደራውያን ተንተንቲ ይእምቱ። ኣዘርባይጃን ናብቲ ንሽዱሽተ ሳምንቲ ዝቐጸለ ደብዳብ ከቢድ ብረትን ሚሳይላትን ከም እተዓወተት ዘንጸባርቕ ኣብዚ ሳልስቲ እዚ ዘካየደቶ ወተሃደራዊ ምርኢት ንኣርሜንያ ክተዃትዃ ከም ዝኽእል ተኣሚቱ እዩ። ብጉዳይ ኣከራኻሪ ዞባ ናጎርኖ ካራባኽ ካብ 27 መስከረም ክሳብ 10 ሕዳር ኣብ ዝቐጸለ ግጭት ካብ ክልቲኤን ሃገራት ኣስታት 5000 ሰባት ከም እተቐትሉ እዩ ዝግለጽ። እቲ ግጭት ድሕሪ እቲ ኣብ ፈለማ 1990ታት ኣብ መንጎ ሰራዊት ክልቲኤን ሃገራት ዝተወልዐን ህይወት ልዕሊ 30,000 ሰባት ዝቐዘፈን ውግእ ዝለዓለ ሰብኣዊ ክሳራ ዘውረደ ምዃኑ ይጥቀስ። ሰራዊት መንግስቲ ኣፍጋኒስታን ሎሚ 13 ታሕሳስ ብዘካየዶ ሰፊሕ ስርሒት ልዕሊ 50 ሽበራውያን ዕጡቓት ከም ዝቐተለ ኣፍሊጡ። እቲ ስጉምቲ ኣብ ዞባ ቃንዳሃር ኣብ ዝርከብ ሽዱሽተ መፈተሺ ነቑጣታት ድሕሪ ዝተፈጸመ ሽበራዊ መጥቃዕትታት ከም ዝሰዓበ እዮም ኣዘዝቲ ሰራዊት ኣፍጋኒስታን ዝገልጹ። ዕጡቕ ሓይሊ ጣሊባን ቀዳማይ ጥርጡር ናይቲ መጥቃዕቲ እኳ እንተኾነ፣ ዛጊት ዝሃቦ መግለጺ ግና የለን። እዚ ሓድሽ ወተሃደራዊ ምዕባለታት ኣስታት 10 ዓመታት ዘቑጸረ ቅልውላው ኣፍጋኒስታን ንምዕራፍ ንዝካየድ ዘሎ ዲፕሎማስያዊ ጻዕሪ ዝዕንቅፍ ምዃኑ ናይ ቀረባ ተዓዘብቲ ይሕብሩ። መንግስቲ ኣፍጋኒስታንን ጉጅለ ጣሊባንን ነቲ ቅልውላው ብሰላም ንምዕራፍ ዝጀመርዎ ዲፕሎማስያዊ ተበግሶ ውጽኢቱ ኣብ ባይታ ከም ዘይተራእየ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ክልቲኦም ወገናት ኣብታ ሃገር ተፈጢሩ ብዘሎ ጸጥታዊ ወጥሪ ንሓድሕዶም ይወቓቐሱ ምህላዎም እዩ ዝሕበር። ቤት ጽሕፈት ምቁጽጻር መግብን መድሃኒትን ሕቡራት መንግስታት ኣሜሪካ ብኩባንያ መፍረ መድሃኒት ፋይዘር ዝማዕበለ ክታበት ኮቪድ-19 ብናይ ህጹጽ እዋን ፍቓድ ኣብ ኣገልግሎት ክውዕል ኣፍቂዱ። ብመሰረት ውጥን ሰብ መዚ ጥዕና ኣሜሪካ፣ እቲ ክታበት ካብ ዝመጽእ ሰሙን ጀሚሩ ኣብ ሰፊሕ ክፋል እታ ሃገር ክዕደል ክጅምር እዩ። ኩባንያ መፍረ መድሃኒት ፋይዘር ልዕሊ 2.9 ሚልዮን ብልቃጥ ክታበት ኣብ ኣሜሪካ ንምዝርጋሕ ድሉው ከም ዘሎ ኣፍሊጡ ኣሎ። ሰብ መዚ ጥዕና ድማ እቲ ክታበት ፈለማ ነቶም ቅድመ ግንባር ተሰሊፎም ዘለዉ ሰብ ሞያ ጥዕናን ነቲ ቫይረስ ዝያዳ ዝተቓልዑ ኣረጋውያንን ካልኦት ኣካላት ሕብረተሰብን ከም ዝወሃብ ኣፍሊጦም ኣለዉ። ምጅማር ክታበት ኣብ ኣሜሪካ ዝምዝገብ ዘሎ ልዑል መጠን መልከፍትን ሞትን ኣብ ምግታእ እወታዊ ውጽኢት ከም ዝህልዎ እዮም ክኢላታት ጥዕና ዝገልጹ። ብተመሳሳሊ ካናዳ፣ ሜክሲኮን ባሕረይንን ነቲ ብዝተኻየደሉ ክሊኒካዊ ፈተነታት ልዕሊ 95 ሚእታዊት ውጽኢታዊ ኮይኑ ከም ዝተረኽበ ዝግለጽ ክታበት ኣብ ኣገልግሎት ክውዕል ፍቓድ ሂበን ኣለዋ። ብሪጣንያ ነዚ ክታበት እዚ ኣቐዲማ ክትህብ ከም ዝጀመረት ዝፍለጥ ኮይኑ፣ ሩስያ ብወገና ነቲ ባዕላ ዘማዕበለቶ ስፑትኒክ 5 ዝተባህለ ክታበት ትዕድል ከም ዘላ ዝፍለጥ እዩ። መራሕቲ ኣባል ሃገራት ኤውሮጳዊ ሕብረት ብጉዳይ ዳህሳስ ባህርያዊ ጋዝን እጀታ ማያዊ ግዝኣትን ምብራቓዊ ማእከላይ ባሕሪ ኣብ ልዕሊ ሰብ መዚ ቱርኪ እገዳ ክጸንዕ ወሲኖም። እቶም መራሕቲ ብዛዕባ ኣብ ልዕሊ ቱርኪ ዝግበር እገዳ መሸጣ ኣጽዋር ምስ ኪዳን ሰሜን ኣትላንቲክ ኔቶን ኣሜሪካን ክዝትዩ ከም እተረዳድኡ እውን ተሓቢሮም። መራሒት መንግስቲ ጀርመን ኣንገላ መርከል ድሕሪ እቲ ኣኼባ ኣብ ዝሃበቶ ጋዜጣዊ መግለጺ፣ ግሪኽን ፈረንሳን ምስቲ ጉዳይ ምትእስሳር ኣብ ልዕሊ ዘለዎም ሰብ መዚ ቱርኪ እገዳ ንምግባር ኣብ ዘኽእል ባይታ እማመ ከቕርባ ውሳነ ከም እተመሓላለፈ ብምጥቃስ፣ ተወሳኺ ተረርቲ እገዳታት ኣብ ዝመጽእ ወርሒ ጥሪ ምስ ሰብ መዚ ኔቶን ሓድሽ ምምሕዳር ሕቡራት መንግስታት ኣሜሪካን ዝግበር ዘተ ክውሰን ኣብ ምርድዳእ ከም እተበጽሐ ኣፍሊጣ። ነቲ ውሳነ ዘይሕጋውን ሻራውን ክብል ዝገለጾ ሚኒስትሪ ጉዳያት ወጻኢ ቱርኪ፣ ኤውሮጳዊ ሕብረት ኣብቲ ጉዳይ ቅኑዕ መንጎኛ ክኸውን ኣተሓሳሲቡ። ፕረዚደንት ቱርኪ ረሲፕ ጠይብ ኤርዶጋን ብወገኑ፣ ምስ ኣሜሪካን ኤውሮጳዊ ሕብረትን ንዘሎ ንግዳዊ፣ ቁጠባውን ጸጥታውን ሽርክነት ብምጥቃስ፣ እቲ ጉዳይ ብዲፕሎማስያዊ ዘተ ዘይፍትሓሉ መዳይ ከም ዘየለ ሓቢሮም። ኤውሮጳዊ ሕብረት ኣብ ልዕሊ ሰብ መዚ ቱርኪ ናይ ምድስካል ንዋይን መገሻታትን እገዳ ክውሰን ኣብ ምርድዳእ ምብጽሑ፣ እቲ ሕብረት ኣብ ልዕሊ እታ ሃገር ንዝነበሮ ኣቃውማ ኣትሪርዎ ከም ዘሎ ዝምስክር ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ። ቱርኪ ኣብ ልዕሊኣ ንዝውሰድ ዝኾነ ስጉምቲ ተመጣጣኒ መልሰ ግብሪ ከም እትህበሉ እያ ክተጠንቅቕ ጸኒሓ። ኣባል ኪዳን ሰሜን ኣትላንቲክ ኔቶ ዝኾነት ቱርኪ ንኤውሮጳዊ ሕብረት ክጽንበርኦ ሕቶ ኣቕሪበን ካብ ዘለዋ ሃገራት ብምዃና፣ እቲ ሕብረት ኣብ ልዕሊኣ ተሪር ስጉምቲ ካብ ምውሳድ ተቖጢቡ ምጽንሑ እዩ ዝግለጽ። ብዘይካዚ ንዋሕዚ ሶርያውያን ስደተኛታት ናብ ኤውሮጳዊ ሕብረት ዓጊታቶ ከም ዘላ እትገልጽ ቱርኪ፣ እቲ ሕብረት ኣብ ልዕሊኣ ዝኾነ ስጉምቲ ምስ ዝወስድ ዶባታ ክተርሕዎ ምዃና እያ ብተደጋጋሚ ከተጠንቅቕ ጸኒሓ። ዝኸበርኩም ተዓዘብትና፣ ንሎሚ ሰንበት ምሸት ዝተዳለወ ዜና ተፈጺሙ ኣሎ። ብሩኽ ምሸት።